ከዕልለካ ዶ? ኣብዚ 20 ሰነ ቁም ነገር ከም ተሳእነ፣ ነዚ ተዕልለኒ ደኣ ከይትብለኒ። እምበር መዕለልኩኻ ብዛዕባ ደቂ ገዛውትኻ። እንቋዕ እባ ነዚ ኣይረኣኹ መበልኩኻ። ሓዝ በል። ትዝክሮ ዶ ቀደም እቲ እኳ ሃገር ከተምጽእ ክትቀዳደም? ትዝክሮ ዶ እቲ ጎረቤትካ ማልሻ ስርናይ ትብሎ ዝነበርካ? ኣማዕቢልዎ፣ ኣማዕቢልዎ እኮ። ኣብ ውላዱስ ማልሻ ዶላር ቀይርዎ። ደላይ ፍትፍት ከኣ እዮም ዝብልዎ። እንተደልዮም ይስዕምዎ፣ ተደልዮም ይጸፍዕዎ። ትዝክሮ ዶ እቲ ቀደም ወደገባ ዝነበረ ሕሩጭ ዘምጽእ ደም ንጹሃን እንዳተደረ? እወ፣ ኣማዕቢልዎ፣ ኣማዕቢልዎ ሎሚ። በዓል ናጽነት ኣብዒሎም ኢሉ ብሕርቃን እንዳሰኸረ፣ እንቅዓ እንዳጭበርበረ ኣሎ፣ ኣብ ቲቪ ተሓቢኡ ናይ ሓሶት እንዳፈከረ። ትዝክሮ ዶ እቲ ፈዳይን ከለኻ ጸላም ተጎልቢቡ ዝጠቀሞ ስምካ? ኣማዕቢልዎ፣ ኣማዕቢልዎ ሎሚ። ምስ ህዝቡን መንግስቱን ዝዓረደ ሃሰው ኢሉ ኣሳይለም ከመንጥል እዩ ምውዓሉ። ብካሜራ ኣለልዒሉ ንፈረንጂ እዩ ሸቕሉ። ትዝክሮ ዶ እቲ ካብ ገድሊ ኣብ መንፈቑ ዝሰለመ? ኣሎ፣ ኣሎ፣ ታሪኽ ሰውራ እንዳበለለ፣ ንስውኡን ዕላምኡን እንዳቃለለ፣ ዘይነበረ እንዳዕለለ፣ ሃዲመ እየ ከይበለ፣ ዘዝመጸሉ ይዛረብ፣ ሕፍር እኳ ኣይበለ። ኣታ እቲ ጸረ ስለያ ከለኻ ናይ ጸላኢ እዝኒ ኮይኑ ዝጸንሓካ፣ ካብ ኢድካ ክሃድም እኳ ዓይኑ ዝሰኣነ ኣሎ፣ ኣሎ። ታንኪ ክማርኽ እየ ሰንኪለ ይብል ከይሓፈረ፣ ቦታን ግዜን ውዕልኡ እንዳቀያየረ፣ ካብኡ ዝገደደ ዓባይ ትግራይ ይብል ኣሎ። ኤርትራ ምርኣይ ስኢንዋ ደንበርበር እዩ ዝብል ዘሎ። ኣታ ትዝክሮ ዶ እቲ ኣኔንያ ትፈትዎ ዝነበርካ ወደደይ ምንያ? ኣሎ፣ ኣሎ። ኣስመራ ተዘይኣትየ ኣይኣኔንያን እየ ይብለና ኣሎ። ካብ ኣኔንያ ሓሊፍና እሞ መን ኢና ክንብሎ? ይገርመካ እዩ። ኣብ ዘይዓቕሙ ፈኸራ ወዲእና ኣሎ። ኣንታ ትዝክሮ ዶ እቲ ሓዊ ዳሩ፣ ሓዊ ጀቤና? ኣብ ዝመሰዮ ምሕዳሩ ንብሎ ዝነበርና? እወ፣ ኣሎ፣ ኣሎ። ሓንቲ እንድዩ ተመርዕዩ ካብ መረብ ቁሩብ ስግር ኢሉ፣ በቃ፣ ፈቲኹም ጸሊእኹም ምስ እንዳ ሓሙይ ሓደ ኢኹም እያ ዘረብኡ። ኣይ እንዳቦኡ፣ ኣይ እንዳዲኡ፣ በቃ፣ ኣብዛ እንዳ ሓሙ። ገዛውቲ ኩላ መረብ ሰጊርኪ ሕሰቢ እዩ ዝብላ። ወረ ሕልፍ ሓሊፉስ ሃገር ብምልእታ እዩ ሽም ቀይርላ፣ ዓባይ ትግራይ እንዳበለ እዩ ዝዋጥየላ። ኣንታ ረሲዐልካ እባ እቲ ክፍሉ ዓዲ ዓድኻ ምባል ዝኣመሉ ኣሎ፣ ኣሎ፣ ኣሎ። ከምኣ ኢሉ ፍቕሪ ኣውራጃ ቀቢላ መሊሱ ብኢስሉ። ኣህጉራት ሰጊሩ ዓዲ ጓና እንዳነበረ ንባዕሉ ብኣረጊት ኣርእስቲ ሰብ ከተፋንን እዩ ምውዓሉ። ተላባዒ ሕማም ኢሎም ሳጓ ኣውፂኦምሉ። ኣይትንእሶ ኣይትዓብዮ ማዕሪኡ ረኺቦምሉ። ብኻኳ ናይ ጥምቀት ኣስሪሖምሉ። ክንደይ ክንብሎ ይኣኽለና ኣቦ ጉንበት ኣደ ሰነ። ብዙሓት እዮም ዝሃፈፉ ብሃንደበት ሎሚ ቕነ። እንዳስተንፈሱ ዘየለዉ፣ እንዳተጓዕዙ ዝዘዘዉ፣ ምስ ዘይመሰሎም ዝነቐዙ፣ ናብቲ ሓደ ዝገዓዙ። ብዙሓት እዮም ክንደይ ክንብሎም። ዘለኣለማዊ ዝኽሪ ንሰማእታትና። ዓዱ ሊስ። ምሳኻ ክመጸ ብመስዋእትነቱ ኣስሚርና ረጊጽና ብዝተሓጒስና እቲ ግን ብሂና ዘይከኣል ኮይኑ ከፊኡ ደሊና ዘለዓለማዊ ዝኽሪ።